لا يعلمهن إلا نبي። ሰለስተ ነገራት ክሓተካ እየ። እዚ ማንም ሰብ ድፈልጦ የለን። ኣነ ካብቶም ምሁራት፣ ካብቶም ፈላጣት መጽሓፍ ዘለኒ ሰብ ስለ ዝኾንኩ፣ እስኻ ድማ ብዛዕባ መጽሓፍ፣ ብዛዕባ ያኒ ናይ ቀደም ዝነበረ ትፈልጦ የብልካን። ስለዚ ኣነ ክሓተካ እየ ሰለስተ ሕቶታት። እዘን ሰለስተ ሕቶ እዚአን እንተ ደኣ መሊስካለይ፣ ብጀካ ነቢ ካሊእ እውን ዝፈልጠን የለን። እምበኣረይ ቀዳመይቲ ሕቶ ድሓተካ፣ ما أول أشراط الساعة ኢልዎ ይሓቶም ማለት እዩ ንረሱል ዓለይሂ ሰላቱ ወሰላም። እታ መጀመርያ ምልክት ናይ ቅያማ ወይ ድማ ንምጽኣተ ዓለም ከም ዝኣኸለ ስኒ ትሕብር እታ ቀዳመይቲ እንታይ እያ ክትርከብ ኢሉ ንረሱል ዓለይሂ ሰላቱ ወሰላም ይሓቶም። وما أول طعام يأكله أهل الجنة፣ ሰብ ጀና፣ ሰብ ገነት ማለት እዩ፣ ንጀና ምስ ኣተዉ መጀመርያ ዝበልዕዎ መግቢ ኸኒ እንታይ እዩ? والولد ينزع إلى أمه تارة وإلى أبيه تارة። ቆልዓ ድማኒ ሓንሳብ ክውለድ እንከሎ ምስ ረኣኻዮ፣ እዚ ነቡኡ መስል ትብሎ፣ እዚ ድማ ነዲኡ ድመስል፣ ናይ እንዳ ኣዲኡ ወሲዱ ናይ እንዳ ኣቡኡ ይበሃል። እዚ ኸ ካብ ምንታይ እዩ ድመጽእ ዘሎ? እዘን ሰለስተ ሕቶ እዚአን ይብሎም ንረሱል ዓለይሂ ሰላቱ ወሰላም። ፈነቢ ዓለይሂ ሰላቱ ወሰላም እንታይ ኢሎሞ? እዚ ትሓተኒ ዘለኻ ቅቅድመ ማሕተትካና ሕጂ أخبرني جبريل آنفا ኢሎሞ። ሕጂ ጅብሪል መጺኡ ነጊሩኒ፣ እዘን ሕቶ ንስኻ ትሓተኒ፣ ንሱ ድማኒ ጅብሪል ነጊሩኒ ይብሉ ኢሎም ነቢ ዓለይሂ ሰላቱ ወሰላም ይነግርዎ። قال عبد الله፣ ዓብዱላህ እንታይ ይብሎም? ذاك عدو اليهود من الملائكة። የሁድ ንመን ትጸልኡ ተተባሂሎም፣ ድጸልእዎ ንመን እዩ? ንጅብሪል እዩ። እምበኣረይ እዚ ምስ በለ ዓብዱላህ ብን ሰላም፣ እዚ ጸላኢ ናይ የሁድ እዩ ኢሉ ምስ ተዛረበ፣ ኣነቢ ዓለይሂ ሰላቱ ወሰላም፣ እምበኣር እቲ ጅብሪል ዝነገረኒ ብጀካ ነቢያት ካሊእ ኣይፈልጦን እዩ ዝበልካ ሓቅኻ፣ ወላ ሓንቲ ኣነ ዝፈልጦ ኣይነበረንን። ላኪን ሕጂ ጅብሪል መጺኡ ነጊሩኒ፣ أول أشراط الساعة فنار تحشرهم من المشرق إلى المغرب። እዚኣ እታ ቀዳመይቲ እያ ኣብልዎ። መጀመርያ ካብቲ ናይ ኣሽራጡ ሳዓ፣ ካብቲ ምልክታት ቅያማ ከም ደኣኸለ ዝሕብር፣ ብወገን ምስራቕ ዝወጽእ ሓዊ ኣሎ፣ ብርቱዕ ሓዊ ናብ ምዕራብ ገጹ ዝኸይድ። እዚኣ እታ ቀዳመይቲ እያ ይብልዎ። وأما أول طعام يأكله أهل الجنة፣ መጀመርያ ሰብ ጀና ናብ ጀና ምስ ኣተዉ ዝበልዕዎ፣ فزيادة كبد حوت። ዓሳ እዮም ዝበልዑ። ዓሳ ናይ ሙምኪን ከብዲ ሑት፣ ወላሁ ኣዕለም፣ ከብዲ ናይ ዓሳ እዚኣ እታ መጀመርያ ዝበልዕዋ ሰብ ጀና። وأما الولد فإذا سبق ماء الرجل ماء المرأة نزع الولد إلى أبيه، وإذا سبق ماء المرأة ماء الرجل نزع الولد إلى أمه። እቲ ነቡኡን ነዲኡን ዝመስል ዘሎ፣ እንተ ደኣ እቲ ማይ ናይ ሰብኣይ እንተ ደኣ ቀዲሙ ላዕሊ እንተ ደኣ ኮይኑ፣ ናብ ኣቡኡ ይመስል፣ ማይ ናይታ ሰበይቲ ድማ ብላዕሊ እንተ ደኣ ኮይኑ ድማ ናይ ኣዲኡ ይመስል ኢሉ ይምልሰሎም። እዚኣ ምስ በልዎ ኣነቢ ዓለይሂ ሰላቱ ወሰላም፣ ዓብዱላህ ብን ሰላም እንታይ ኢሉ ያ እኽዋን? أشهد أن لا إله إلا الله وأشهد أنك رسول الله ይብሎም ማለት እዩ። ብጀካ ሓደ ኣላህ ከምቲ እስኻ ትብሎ ዘለኻ ኣብዚ ኣዱንያ ወይ ኣብዚ ዓለም እዚ ብጀካ ሓደ ኣላህ ካሊእ ክምለኽ የብሉን። ነቢ ድማ ናይ ብሓቂ ድማ ልኡኽ ምዃንካ ድማ ንስኻ ይምስክር ኣለኹ ኢሉ ዓብዱላህ እብኒ ሰላም ኣብኡ ከሎ ብቕጽበት ይምስልም ማለት እዩ። ላኪን እንታይ ኢልዎም ዓብዱላህ እብኒ ሰላም? ጥብዓን ናይ የሁድ ተንኮል ስለ ዝፈልጦ፣ ያኒ ምስኣቶም ስለ ዝነበረ እንታይ ይብሎም? إن اليهود قوم بهت يا رسول الله፣ ኣይሁዳውያን ቦግ ኣቢሎም ድዛረቡ እዮም። ሓደ ነገር ያኒ ሕጂ ተዛሪብና ኔርና ከምዚ ኢልናስ ሕጂ ከመይ ጌርና ክንቅይሮ ዘይብሉ፣ ሕፍረት ዘይብሎም ቦግ ኣቢሎም ድዛረቡ እዮም። فإن علموا بإسلامي قبل أن تسألهم عني بهتوني። እንተ ደኣ ፈሊጦም ኣነ ከም ድመስለምኩ እሞ ከይሓተትካዮም ከለኻ ብዛዕባይ እንተ ደኣ እሳቶም ፈሊጦም እዚ ደኣ ከምዚ እንድዩ ከምዚ እንድዩ ኢሎም ከካፍኡኒ እዮም። ስለዚ ንዓይ ከውለኒ ሕጂ ንኣይሁዳውያን ጸዋዓዮም እብልዎ። النبي عليه الصلاة والسلام ጸዊዖሞም፣ فجاءت اليهود فقال لهم النبي أي رجل عبد الله فيكم ኢሎሞም። ዓብዱላህ ብን ሰላም ስኒ ከመይ እዩ ባኻትኩም? ያዕኒ ቦታ ኣለዎ ድዩ፣ ደረጃ ኣለዎ ድዩ፣ ከመይ እዩ ዓብዱላህ ብን ሰላም ኢሎም ኣነቢ ዓለይሂ ሰላቱ ወሰላም ሓቲቶሞ። قالوا خيرنا وابن خيرنا። ዋ፣ እሱ ደኣ ዓብዱላህ ብን ሰላም ደኣ ካብቶም ዓበይቲ እንድዩ፣ ካብቶም ብሉጽ ናይ ብሉጻትና እዩ። ወሰይዱና ወብኒ ሰይዱና፣ ናይቶም ጎይተትና ጎይታ፣ ወዓሊሙና ወብኒ ዓሊሙና፣ ፈላጥ ናይ ፈላጣት። ዓብዱላህ ብን ሰላም ደኣ እንታይ ክተምጻሉ ደሊኻ ይብሉ። ቃል ኣነቢ ዓለይሂ ሰላቱ ወሰላም፣ ኣረኣይቱም ኢን ኣስለም፣ እሞ ኸ ደኣ እንታይ ይመስለኩም እስከ ንገሩኒ፣ ዓብዱላህ እንተ ደኣ መስሊሙ ኸ ይብልዎም። ከምቲ ግቡእ ዓብዱላህ ብን ሰላም እንተ ደኣ ኣሚኑ፣ እንተ ደኣ ተኸቲሉካ፣ ንሕና ክንክተል ኣለና ክብሉ ኣለዎም፣ ሳሕ? ወላ እቲ ሓቂ ሓቂ ኮይኑ እንተ ደኣ ደይስምዖም እንተ ደኣ ነይሩ፣ ዓብዱላህ ብን ሰላም ሕጂ ካብቶም ብሉጽ ናይ ብሉጻትና፣ ጎይታ ናይ ጎይተትና፣ ፈላጥ ናይ ፈላጣትና ክብልዎ እንድሕር ጸኒሖም፣ እሞ እሱ ተመስሊሙ ደኣ እንታይ ክትብሉ ኢኹም እንድሕር ደኣ ተባሂሎም፣ ወላሂ እሱ ተመስሊሙስ ንምስልም እዮም ክብሉ ነይርዎም። ላኪን መልሲ ናቶም ስምዑ እንታይ ኢሎም? ቃሉ ኣዓዘሁ ላህ ኢሎም። ኦ ረቢ ይዕቁቦ፣ ረቢ ይሓልዎ። ሚን ዛሊክ፣ ያዕኒ ካብ እስልምና ረቢ ሓልዎ፣ እሱ ደኣ እንታይ ኢሉ ኸ ክምስልም ኢሎም እዛረቡ። ፈኸረጀ ኢለይህም ዓብዱላህ፣ ዓብዱላህ ተኸዊሉ ጸኒሑ ይወጽእ ማለት እዩ። እንታይ ይብል ዓብዱላህ ረዲየላሁ ዐንሁ ወኣርዳ፣ ፈቃለ ኣሽሀዱ ኣን ላ ኢላሃ ኢለላህ ወኣሽሀዱ ኣነ ሙሐመደን ረሱሉላህ ይብል ማለት እዩ። ጠብዓን ቀውሙ ብሁት ስለ ዝኾኑ፣ ቦግ ኣቢልካ ዝዛረቡ ስለ ዝኾኑ፣ ሕጂስ ከምዚ ክንብል ጸኒሕናስ፣ ሕጂ ኸኣ እንታይ እዋንና ክንቅይር ኢሎም ደይሓንኩ ስለ ዝኾኑ፣ እንታይ ኢሎም ኣብኣ ከለዉ፣ ፈቃሉ ሸሩና ወብኑ ሸሩና ወተነቀሱሁ። እዚ ደኣ እቲ ክፉእ ናይ ክፉኣት ርጉም ዝኾነ ሰብ እንድዩ ኢሎም ኣብኡ ከለዉ ዘረብኦም ቀይሮም። ፈቃል እንታይ ኢልዎም ዓብዱላህ? ፈሃዛ ማ ኩንቱ ኣኻፉ ወኣሕዘር። ያ ረሱሉላህ፣ እምበኣረይ እዚ እየ ኸዓ ኣነ ድፈርሖ ዝነበርኩ ካብ ኣይሁዳውያን ይብሎም ንረሱል ዓለይሂ ሰላቱ ወሰላም። ምኽንያቱ ከምኡ እዮም። ይትረፍ ዶ ያዕኒ ሓሳዊ ክብሉ ነቢ ዝኣክል ምስ ሙዕጅዛ ናቱ መጺዎ ከለውን ያዕኒ ክቐትልዎ ዝህቅኑን በል ዝቐትሉ ነቢያት እዮም እዞም ሰባት እዚኣቶም ኢሉ። ጠብዓን እሱ እስልምንኡ ተቐቢሉ ማለት እዩ። ስለዚ እኽዋኒ ፊላህ እንታይ ኢና ክንብል ንደሊ ማለት እዩ? እዕጃዝ ናይ ረሱል ዓለይሂ ሰላቱ ወሰላም፣ ስድቂ ንቡወቲ ዓለይሂ ሰላቱ ወሰላም፣ ኣነቢ ዓለይሂ ሰላቱ ወሰላም ሳድቅ መስዱቅ ምዃኑ፣ ከምቲ ዓብዱላህ ብን መስዑድ ዝበሎ፣ ሓደሰና ረሱሉላህ ሰለላሁ ዐለይሂ ወሰለም ወሁወ ሳድቅ አልመስዱቅ ኢሉ፣ ነቢ ዓለይሂ ሰላቱ ወሰላም ሓዲስ ነጊሮምና፣ እሙን ናይ እሙናት ዝኾኑ ዝበሎ፣ ከምኡ ኣነቢ ዓለይሂ ሰላቱ ወሰላም ከመይ ዓይነት መግለጺ ከም ዘለዎም፣ እንታይ ዓይነት እዕጃዝ ከም ዘለዎም፣ ረሱል ዓለይሂ ሰላቱ ወሰላም ኩነታት ናታቶም ከነፍልጥን ክንዝርግሕን ሓላፍነት ኣለና ማለት እዩ። ዒሳ ዓለይሂ ሰላም ድማ ከምቲ ረሱል ዓለይሂ ሰላቱ ወሰላም ዝበሎ፣ ኣነ ኣውላ ኣናስ ብዒሳ ኢሎም፣ ኣነ እቲ ዝቐረበ ናባይ ዒሳ ናባይ እዩ ይብሉ። ምኽንያቱ ኣብ መንጎይን ኣብ መንጎኡን ወላ ሓደ ነቢ የለን ኢሎም። ወዒሳ ዓለይሂ ሰላም ድማ በሸረ ብነቢ ዓለይሂ ሰላቱ ወሰላም። ስለዚ እዚ ኩነታት ናይ ረሱል ዓለይሂ ሰላቱ ወሰላም፣ ኩነታት ሒዞሞ ድመፁ፣ እዕጃዝ ናይ ረሱል ዓለይሂ ሰላቱ ወሰላም ከነፍልጥ፣ ከምኡ ድማ ነቶም ደይበፅሖም ድማ ከነብፅሕ ናይ ኩላትና ሓላፍነት እዩ ማለት እዩ። ወሊዛሊክ ወላሂ ኣንሕና ካሰተን ኣብ ዳዕዋ ከይኣተኻ ከይተሳተፍካ ከለኻ ከምኡ ኮይኑ ሰብ ያዕኒ ክንደይ ሰብ ኣሎ ሓቂ ዝደሊ፣ ላኪን ሰኣን እቲ ሓቂ ምርካቡ ካብ ያዕኒ ዝገልጸሉ ብምስኣኑ እቲ ሓቂ ከይተኸተሎ ዝተርፍ ኣሎ ማለት እዩ። ወሊዛሊክ እዚ ሓውና ሎም መዓልቲ ኣብ እስልምና ዝኣተወ ናይ ብሓቂ ጽቡቕ ኣፍልጦ ዘለዎ ብመጽሓፍ፣ ክትሓቶ ከለኻ ኣዕጋቢ መልሲ ዝህብ፣ ያዕኒ ኣነ እንታይ ኢሉኒ፣ ኣቦይ ክልተ ኣንስቲ ኣለዎ ኢሉ። ኣብ ክስታን ደኣኒ እሞ ክልተ ደኣ ይምርዓው ድዮም? ኣነ እዚ ናይ ነቢያት እውን ከምኡ ዝሓለፉ እዮም፣ ኣነ ይፈልጥ እየ ኢሉኒ። ግን ነቲ ነገሩ ኢሉኒ 18 ኣሕዋት ኣለና ኢሉ። እንደገና ኣቦይ ኣደይ ኣብ ህይወት ኣለዉ። ስለዚ እንታይ ከጋጥመካ፣ ከመይ ይኸውን ኢሉ። ኣነ መጀመርያ እቲ ደገድሰኒ ናይ ነፍሰይ እቲ ሓቂ ምፍላጠይ፣ እዚ እቲ ዝዓበየ፣ ያዕኒ በጺሐዮ ኣለኹ ዝብሎ ዝሕጎሰሉ ጉዳይ ናተይ ምስላመይ ኢሉ። ብድሕሪኡ ድማ እንሻኣላህ ኣነ እቲ ዝነኣስኩ ካብ ገዛ እየ ኢሉ። ከረዶም ከኣ ክፍትን እየ ኢሉ። ኣነ ድማ ኢለዮ፣ ንስኻ ወላ እኮ እቲ ዝነኣስካ ተኾንካ፣ እንሻኣላህ ኣብኣቶም እቲ ዝዓበኻ ክትከውን ኢኻ። ምኽንያቱ ልክዕ ከምኡ እዩ። ቅድሚ ክንደይ ዓመታት ትኸውን ወይ ክልተ ሰለስተ ዓመት ትኸውን፣ ኩሉ ምስ በርሃላ ሓንቲ ኣነ ኩሉ እስልምና ግልጺ ብግልጺ ኮይኑለይ፣ ከምዛ ጸሓይ ብርህቲ ተደናግር ዘይብላ ከምኡ በሪሁለይ። እቲ ደጸግመንን ደሸግረንን ግን ኣብዞም ኩሎም ቤተሰብ ኣነ ጥራሕ ንበይነይ ኣስላመይቲ ክኸውን ስኒ ከመይ ኢለ እሞ ክነብር? ወኣነ ስብሓንላህ፣ ያዕኒ ተውፊቅ ሚነላህ ዓዘ ወጀል፣ እንታይ ኢለያ ማለት እዩ? ሙምኪን ንስኺ ንበይንኺ ትኾኒ፣ ሓንቲ ትኾኒ፣ ላኪን ንበይንኽን ሓንትን ወርቅን ፍልይትን ድማ ገይሮም ድማ ከኽብሩኽን ክሪኡኽን ክኽእሉ እዮም ኢለያ። በስ ብሸርጢ ብሓንቲ ነገር፣ እስልምና እንታይ እዩ ዘተባብዕ ክትፈልጥ ኣለካ፣ ክትሪኦ ኣለካ፣ እቲ ዲንካ ክትፈልጦ ኣለካ። እንተ ደኣ ዲንካ ኣጸቢቕካ እንተ ደኣ ትፈልጥ ኮይንካ፣ እንተ ደኣ ፈላጥ ኮይንካ፣ ከምኡ ስለ ዘተባብዓና እቲ ዲን እንተ ደኣ ፈሊጥኪ፣ ኣፍልጦ ጽቡቕ እንተ ደኣ ደሊብኪ፣ ናብኣቶም እንተ ደኣ ኸይድኪ፣ ጽባሕ ንግሆ እንታይ እዮም ክርእዩኺ? ኣወለን ነቦኻን ነዴኻን ወላ እስላማይ ይኹን ደይ እስላማይ ይኹን ንኸትኽብር እስልምና ክእዝዘኪ እዩ። ሕማቕ ክትዛረብ የብልካን። ተበዲሎምኻ ክብድሎም ኣለኒ ከም ዝበደሉ ንክትብል የብልካን። በል ብጽቡቕ ጌርኪ ክትፈድዮም ክትፍትን ኢኺ። ያዕኒ ክብረት ካብቲ ቅድሚ ሕጂ ትህብዮም ዝነበርኪ ንላዕሊ ረብን ረሱልን ዝኣዘዝዎ ክብረት ናይ ወለዲ ድማ ዓቢ ምዃኑ እንተ ደኣ ፈሊጥኪ፣ እንተ ደኣ ንዓቶም ንኣሕዋትኪ እንተ ደኣ ክብረት ሂብክዮም፣ ዝያዳ ኣብቲ ገዛ ፍልይቲ፣ ያዕኒ ብዓቢ ዓይኒ እዮም ክርእዩኹም ሰልኳ። ወሊላሂ ልሓምድ ንሳ እውን መስሊማ ማለት እዩ። ስለዚ ንሕና እቲ ናትና ግደ ዝጽበየና ዘሎ እንታይ እዩ ተተባሂሉ፣ ብዝተኻእለ መጠን እቲ ሓቂ ከነብርህ፣ ንደቂ ሰባት ከነፍልጥ። ወላሂ ያ ኣኽዋን፣ ያሬት ከምዚኣቶም ድምስልሙ ምስኣቶም ኮፍ ኢልኩም ተዘራርብዎም። እንታይ ኢሉኒ? ያዕኒ እሞ ሕጂ ኢለዮ፣ ቅድሚ ሸሃዳ ከይገበረ ከሎ ኣነ ጌና ነዊሕ ክንዛረብ ይመስልኒ። ሕጂ እሞ እንታይ ኢኻ ክትብል ኢለዮ። ኣብቲ ቀቅድሚ ሸሃዳ ምግባሩ። ሕጂ ደኣ ኢሉኒ፣ ኩሉ ነገር ብፍላይ ኣብ እስልምና ኢሉኒ ብሩህ ኢሉኒ። ዘደናግር ላዕለዋይ ኣካል ታሕተዋይ ኣካል ዝፈልጦ ዝበሃል የለን። ብሩህ፣ ወላ ሓንቲ ዘደናግር የለን። እሞ እንታይ ኢለዮ? ኻላስ ከምቲ ዝበልኩኻ ብቐዳማይ እውን ኢለካ ዝነበርኩ ሕጂ ክቕበል እየ ዝደሊ ዘለኹ እስልምና ኢሉኒ። ወላሂ ሓቂቀተን ያዕኒ ደስ ኢሉኒ። ሓታ ስብሓንላህ ንመስጊድ እንዳኸድና ከለና እንታይ ኢሉኒ? ውዱእ ገይሩ ኣገባቡ ኩሉ ኣርእየዮ። እንዳኸድና ከለና ስረ ተኸዲኑ ነይሩ፣ ናይ ላዕሊ ማልያ ማለት እዩ። እንታይ ኢሉኒ? ኣብ ኣከዳድና ኸ ውሱን ዝኾነ ኣከዳድና ኸ ብእስልምና ድእዙዝ ዘሎ ድዩ ኢሉኒ። ኣብ እስልምና ሓደ ነገር ካባኻ ኣብ ኣከዳድናኻ ይጥለብ ኢለዮ። መጀመርያ ያዕኒ ጸቢብ ኣካላትካ ዘርኢ ክኸውን የብሉን ወይ ረቂቕ ክኸውን የብሉን። ካልኣይ ድማ ወዲ ተባዕታይ ተኾይኑ ድማ ካብ ዓንካር ዓንካሪቱ ክሓልፍ የብሉን ክዳኑ ኢለዮ። ኣብኣ ከሎ ክዳኑ ሓፍ ኣቢልዋ ርእይዋ ነዊሓ፣ ኣብኣ ከሎ ዕጽፍ ዕጽፍ ኣቢልዋ ንመስጊድ ከይዱ ማለት እዩ። ወሊላሂ ልሓምድ፣ ያዕኒ ኢንሻኣላህ ነስኣሉ ላህ ተዓላ ኣን ዩሰቢተሁ ወኣን ዩወፊቀሁ ሊልሓቅ ኢነሁ ወሊዩ ዛሊከ ወልቃዲሩ ዓለይህ። ወኣና ኢንሻኣላህ ኣብዚኣ ድማ ኣነ ይውድእ ኣለኹ። ወባረከ ላሁ ፊኩም ዓላ ሑስኒ ኢስቲማዒኩም ወጀዛኩም ላሁ ኸይር። ኢንሻኣላህ ማይክ ናባኻትኩም ገድፋ ኣለኹ ማለት እዩ። ሰላሙ ዓለይኩም ወረሕመቱላህ።